سلام أبسط على اللي كنا عاد عالم كونكم تكاتاتو نازلهم كبرانن تكاتاتلتي مدب ABT channel كميك أنهم الرأي بار لومها أب كمبيوتر أبز خدو بداية أبز بالزعبانة أب حد كمبيوتر مايكروسوفت أوفيس كي جزعنا بنتع كمي جرنا نتكم أبز بالنتبينا كنرئي مالتيو مجمرتها مايكروسوفت أوفيس انتهي مالتيوم حتى زبالة حبريتان مهاب مايكروسوفت أوفيس نبلوم مايكروسوفت وورد اكسل اكسس باوربوينت زحازه خوينو نسيفي مصحفي ندبدابيتات مصحفي دوكيمنت متحزي ويون بروجيكتور تطقمنا مغلصታት نهبلهم باوربوينت مالتيو كالكوليشن نتقملو ويون ዝተፋላለየ ዳታታት ንሕዘሉ ፓርት ናይ ሶፍትዌር مالتيو ስለዚህ እዞም ሶፍትዌራት እዚኦም ነፍስ ወከፍ ሰብ ኮምፒውተር ዝኸፈተ ዘበለ ዝጥቀመሉ እዩ ስለዚህ እዚኦም ሶፍትዌራት እዚኦም ወይውን እዚ ዓይነት ፓኬት እዚ ከይ ገዛና ብዘይ ገንዘብ ከመይ ገርና ንጥቀመሉ ኣብዝብል ነጥቢና ሎ ማዓልቲ ክንሪ ሁላትና ካ ብሕብረት ዳራኣና ዳረጋገምና ክንከይድና ማለት እዩ ኦኬ ሕራይ ከምቲ ኩሉ ግዜ ንገብሮ መጀመርታ እቲ ነቲ ዌብ ዘንብበልና ኣባ ክሊክ ክንብላይና ማለት እዩ ኣብዚያ ጉግል ክሮም أبزا جوجل كروم جيميل لنا كنت صحفينا gmail.com أبزا already ناتي سلزلني بغطتا ناتي زدلي نكاتيو مالتيو ندحر رازي بلنا خوينا خا use other account كنبلاينا مالتيو ندحر كالو كوينو تا أدراشانا حجيقن already ناتي سلزلات نبزيا أبزا ABT تيكي لخاتي باسورد كباي ጊዜ ጂሜል ክህልወና ኣለዎ ማለት እዩ ብቐጥታ ነቲ ዝደለናዮ ዶክመንትታት ንምርካብ ማለት እዩ ኣብዚኣ ጂሜል ኢልና ምስኣተና ብሸነኽ የማን ኣብዚኣ ጎግል ኣፕሊኬሽን ኣላትና ኣብዚኣ ናይቲ ጎግል ኣፕሊኬሽን ኣብኡ ዘሎ ወይ ከዓ ጎግል ሜኒው ማለት እዩ ዝርዝራት ኣብቲ ናይ ጎግል ወይ እውን ኣብቲ ናይ ጂሜል ዘለዉ ዝርዝራት በዓል መን እዮም ክንሪአ ኢና ማለት እዩ ኣብዚኣ ክሊክ ምስ ገበርናያ ዝተፈላለዩ ትሕዝቶታት ኣለውና እዚኦም ስቴፕ ብስቴፕ ኩሉ ግዜ ክንሪኦም ኢና በብሓደ نلوم عن تدلنا دلنا جن أوفيس باكيت سينا دلنا دلنا نعمل أنا سيف قصح دليل لغنا بحلافية ويكا نايس راحي تصاب كتصح بنحر عليه أبزي الدوك تبدلا ويكا دوكمنت تبدلا إزيدك مايكروسوفت وورد مالتيو أبزي استفعل لي كمبيوترات استفعل لي عشمات كلوان يخلي بفلاي إتو أنقاطات نايت كمبيوتر داونلود بجبرنا ويون إتا جيميل متكمل نحنا بدايتش نحر أخونا إزي نايداتش يغير مالتيو نحرق بإنجليش كويناها بإنجليش خون بشوالن نحرق كويناها بشوالن كم من دابله اتقانقاتات يفعل مالتي سلازي اتحبرجن لك ناي مايكروسوفت وورد دوكمنت بزتفعل لي قانقا يكون بزي قدس لك كم زعينه حبر زلو تبنا مالتي سلازي نزي اكل يك نغبر نزي اكل يك مسغبرنايا كمي عينه ديزاين يخا خطقم تدلي بزي تسرح لي خاطدلي نابنت نحرق ناي سيف كصحف نحرق دلي انا إذا عينت ديزاين زدل نحرق لنا زيها أبزدلا كليك جبرا مالتي نو أنا نع أيكون كون زدلي أنا نطع زغنا بوتا بعلي دلته يسجبرا ديزاينه نحرق لها نزيها توم تبدلا زيها نطع بوتا ويكا بلانك زغنا بوتا نزيها كليك جبرنا لا مالتي أبزي نحنا نتوقع عملتي أبزا نايم دمار ملك زلوا اليوم كلهم زتفعل عينت ديزاين زلونا زدلنا عينت ديزاين نغنتقامي إذا مالت نعوم مستوقنايو لك كليك مسجبرناو نتقول له صحفة عندنا ناتنا عندنا كنكيد مخيرنا مالتي نحكي إن إحنا دلينا زلنا بناتنا ديزاين نحناس مايكروسوفت وورد بعليه لغة ولا بعليه صحفة ولا كل عينات ديزاينات بعليه جبران حرق لنا جن أبزيا كليك نجبران مالتي زياق طوغا عجيب زيا مستوغني عجيب لك مايكروسوفت وورد مصحفي متقنا له مالتي إذا مايكروسوفت وورد مصحف زي كاب إنترنت جزينا نتكملون ويون أفلاشنا زنحة سبرنا وبعلنا كون غليو كراك تجبرنا ويون كابسب زمتنا كون غليو نتكملون كله حر عيناتيو يتحدث اللي ينتهي عن حر عيننا من أربعة إتنحنا نجزء بزح زبالة ميني كله يخلي مالتيو إزاي خاء أمونغو تي بنجزء أمونغو إذا إحنا بنزع نتكملون
እቲ ንጽሕፈሉ ኣገባባት ግን እቶም ካራክተር ወይ እቶም ቃላት ንጥቀመሎም ግን ሓደ ዓይነት እዮም ማለት እዩ ስለዚ ማይክሮሶፍት ወርድ ክንጽሕፍ እንድሕር ደሊና ምግዛእ ኣየድልየናን ማለት እዩ ልክዕ ከምኡ ከዓ ማይክሮሶፍት ኤክሰል ኣክሰስ እንድሕር ደሊና ዳይሬክት ካብኡ ካብዚ ክንገብሮ ፀናሕና ጌርና ልክዕ ከምኣ ከነብፃእ ንኽእል ማለት እዩ ኣብዚኣ ሓንቲ ክንርዳእ ዘለና ግን እዚ ንጽሕፈሉ ዘለና ንኣብነት ኣነ ሲቪ ናተይ ክጽሕፈ ኢለ ኣለኹ ኣብ ማእከል ክገብሮ እዚ እቲ ቦታ ኣብ ዝደለኹ ቦታ ክወስዶ ይኽእል እየ ተድልየ ኣብ ማእከል ክገብሮ ክእለ ተድልየ ኣብ ጫፍ ክገብሮ ክእለ ግን ንሕና ማእከል ክገብሮ እየ ከምዚ ኢልና ፅሒፍና ኣለና ኣብዚ ሕጂ ዝርዝራት ኢልና ፅሒፍና ኣለና ሴፍ ክንገብሮ ስለ ዘለና ክንዕቅቦ ስለ ዘለና በቲ ዝደለናዮ ሽም እንድሕር ክንዕቅቦ ደሊና ኣብዚኣ ከይድና ንሽም ንፅሕፈላ ማለት እዩ ኣነ እንድሕር ኣብ ኣሮን ክፅሕፈላ ደልየ ኣብዚኣ ኣሮን ኢለ ይፅሕፈላ ማለት እዩ በዚ ከዓ ሴፍ ትብሎ ሴፍ ምስ በልናዮ ሽዑ ኣበይ ይፀንሐና እዚኣ ፕሮግራም እዚኣ ሴቭ ኢልና ኣለና ሴቭ ምስ በልናዮ ኣበይ ትፀንሐና እንድሕር ኢልና ልክዕ ነዚኣ ወዲእና ኣለና ኢልና ንሕና ሓሲብና ኣለና እዚኣ ኣሮን ትብል ፅሕፈላ ኣለኹ ወይ ከዓ ነዚኣ ናተይ ኣድራሻ ሴቭ ዝበልኩላ ፓርት ኣሮን ኢለ ኣለኹ ነዚኣ ወዲእና ደምሲስና ኣለና እዚኣ ምስ ወፃና ሽዑ እታ ዝፀሓፍናያ ኣበይ ኢና ንረኽባ እንድሕር ኢልና ሕጂ ናብዚኣ ጎግል ኣፐር ትብል ንኸይድ ማለት እዩ ኣብዚኣ ጎግል ኣፕሊኬሽን ማለት እዩ ኣብዚኣ ምስ ከድና ልክዕ ኣብዚ ታሕቲ ምስ ከድና ኣብዛ ዶኩመንት ንዓውን ሕጂ ንጥውቓ ማለት እዩ ክሊክ ንገብራ ክሊክ ምስ ገበርናያ ንላዕሊ መሰላዓልናያ ቁሩብ ልክዕ ኣብዚኣ እታ ዝፀሓፍናላ ኣሮን ትብል ትመፀና ማለት እዩ ብሕፅር ዝበለ ሓንቲ ማይክሮሶፍት ወርድ ፅሒፍና ክንዕቅባ እንድሕር ደሊና ኣብ ማይክሮሶፍት ኣብ ጂሜል ኣቲና ዳይሬክት በዚኣ ናይ ጎግል ኣፐር ትብል ደላ ኣቲና ዶኩመንት ትብል ምስ ረኸብና ንኣቱ ማለት እዩ ልክዕ ከምኡ ከዓ እዚ ንሲቪ ወይ ከዓ ንዝተፈላለየ ዶኩመንትታት መፅሓፍ እዩ ኣነ ከዓ ካልኩሌሽን ክጥቀመሉ ይደሊ እየ ወይ እውን ዝተፈላለየ ትሕሶታት ናይ ባንክታት ድዩ ወይ ዝኾነ ነገር ክሕዘሉ ይኽእል እየ ናይ ባንክ ጥራይ ደይኮነ ዋላ እውን ኣነ ዘቐምጦ ገንዘብ ክንዲዚ ገንዘብ ብዕለት ክንዲዚ ከምዚ ኢለ ክሰርዖ ይኽእል እየ እዚ ከዓ ኣብ ማይክሮሶፍት ኤክሰል ክሰርዖ እንድሕር ደልየ ከዓ ሕጂ እውን ልክዕ ከምዛ ክንገብራ ዝፀናሕና ኣብ ጂሜል ኢና ንኣቱ ማለት እዩ ኦልሬዲ ኣብዚ ጂሜል ዝኣቲና ኣለና ኣብዚኣ ክሊክ ንገብራ ኣብዛ ጎግል ኣፐር ትብል ደላ ሕጂ እውን ልክዕ ንላዕሊ ንኸይድ ኣብዛ ጎኒ ናይዛ ማይክሮሶፍት ወርድ ነዚ ዓይነት ሕብሪ ሒዛ ዘላ ኣብዚኣ ካልኪል ትብላላትና ማለት እዩ ወይ ከዓ ሽት ድብል ከዓ ይመፀና ማለት እዩ ከምቲ ቋንቋ ናይታ ሶፍትዌር ናይ ተጠቀምናላ ልክዕ ከምኡ ዓይነት ትመፅእ ማለት እዩ ካልኩሌሽን እንድሕር ክጥቀም ደልየ ልክዕ ኣብዚኣ ካልኪል ትብላላትና ድሕር ብእንግሊሽ ኮይኑ ከዓ ሽት ዝብል እውን ክመፀና ይኽእል እዩ ማለት እዩ ስለዚ ነዚኣ ምስ ጠወቕናያ ነቲ ዝደለናዮ ናይ ኤክሰል ኣሰራርሓ ኣብዚ ከዓ ክንረኽቦ ንኽእል ማለት እዩ እዚኣ እውን ልክዕ ከምታ ናይ ማይክሮሶፍት ወርድ ከመይ ዓይነት ዲዛይን ኢኻ ትደሊ ቱምቲ እንድሕር ኮይኑ በዓልና ንገብሮ ማለት እዩ ከምቲ ኩሉ ግዜ ንጥቀመሉ እዩ ኖ ካብዚ ዘሎ ሊስታታት ይሕሸኒ እንድሕር ኢልና ከዓ ካብዚ ዘሎ ሊስታታት ንጥቀም ማለት እዩ ንኣብነት ኣብ ማይክሮሶፍት ወርድ ቱምቲ ዝኾነት ስለ ዝተጠቀምና ብላንክ ዝኾነት ነፃ ስለተጠቀምና ኣብዚኣ ከዓ ፍልይ ብዝበለት ሓንቲ ዲዛይን ካብዚኣ ክንርኢና ማለት እዩ ነዚኣ ክሊክ ክንገብራ ኢና እዚ ረእይዋ ሕጂ እዚ ዲዛይን እዚ ዘለዎ እንድሕር ደልየ ኣነ ኣብዚ መፅአ ሽዑ ነቲ ፅሕፈት ይቕይሮ ማለት እዩ ነዚ ዝደለኹ ዓይነት ፅሕፈት እንታይ ዓይነት ፅሕፈት የደልየ ኣለኹ ኣነ ደምሲሰ ድሌተይ ክገብሮ ይኽእል ማለት እዩ ንኣብነት ኣብዚኣ ካልኩሌሽን ክብላ ክእል እየ ካል ኢለ ጠጠው ክብል እየ ኣብዚ ከዓ ይቕይሮ ማለት እዩ ዕለት ክገብሮ ይኽእል እየ 2020 ከምኡ እንዳበልና እቲ ዝደለናዮ ዓይነት ዲዛይን ንገብር ማለት እዩ ወይ እውን ኣነ ኖ ከምቲ ኩሉ ግዜ ንጥቀመሉ እየ ዝደሊ እንድሕር ኢልና ከዓ ኣብታ ናይ ምልክት ተደመሮ ዝፀናሕትና ኣብኣ ክሊክ ጌርና ዝደለናዮ ዓይነት ኤክሰል ድዩ ወይ እውን ሽት ንረክብ ማለት እዩ እዚኦም ክልተ እዚኦም ሓደ ንዶኩመንትታት መፅሓፍ ርኢና ኣለና ካልኣይ ከዓ ንዝተፈላለየ ካልኩሌሽን መፅሓፍ ርኢና ኣለና እቲ ሳልሳይ ኣነ ፕሬዘንቴሽን ክገብር እንድሕር ደልየ ንበሎ ብዛዕባ ናይ ስራሕይ መግለፂ ክህብ እንድሕር ደልየ ወይ እውን ነዚ ንመሃረሉ ዘለና ትምህርቲ ብከምዝን ከምዝን ዓይነት ገይረ ኣዳልዮ ከምዝን ገይረ ከቕርበ እንድሕር ኢለ ከዓ ፓወርፖይንት የድልየና ማለት እዩ እዚኣ ኦልሬዲ ወዲእና ኣለና ክንከፍታ ተደሊና ከምዛ ናይ ቀዲምና ዝረኣናያ ኣብኣ ኢና ንረኽባ ማለት እዩ ፓወርፖይንት እንድሕር ደልየ ከዓ ልክዕ ኣብዚኣ ጂሜይል ምለስ ኣብዛ ጂሜይል ምስ ተመለስኩ ኣብዚኣ ጎግል ኣፐር ትብላላ ሕጂ እውን ንላዕሊ ይኸይድ ኣብዚኣ ፕሬዘንቴሽን ትብላላ እዚ ማለት ፓወርፖይንት ማለት እዩ እዚ ከዓ ፓወርፖይንት ከዓኒ ንዝተፈላለየ መግለፂ ንህቦ ወይ ከዓ ብዛዕባ ንስራሕናዮ ስራሕ ድዩ ወይ እውን
بروجيكتور غيرنا كدقربو نحرا دلينا نزيا برزنتيشن تبدلا كليك نغبرا مالتي إذا قالك كومو أنا عين الديزاين زمرت حجون أنا زوسلو مالتي أبز جن كردانا زلو سئلوا مجلسي نهاونا سلنا خيد نتسئلتات أنا بعلي ديزاين كجبر يحشني نحرا لنا نزي أنا مرت مالتي نو بزلو له حشني أو خلوه لا أتخون خيد نحرا لنا كابزنا بزلو أنا مرت سلزي إذا أنا أبنت جزء نتأزل لك المرتين أبزي أمريت اللهم كليك جري اللهم أبز حجي بزل لخيات صحفت كنت صحف تخيل مالتيو أرست لك تزل لخي ملقطات كا أبزل لنا مالتيو بزعبا باوربوينت بزعبا مايكروسوفت إكسل أكسس بسفح زبالة وش تنعتنا كرينا حجي جن إتي مصحفي كي جزعنا كم يقرنا نتكامين عردلنا مالتيو سلزي إذا عينت من قد زيجرنا نتيزد لنا تحسوتات بجنزب كي كفلنا بغطتا كابتي جيميلنا نوصلو مالتيو بس لو مجلسي نحردا كريا خوينا خا نزيات مثل مالتيو مجمرتا اوفيس باكيت ينادلينا دلنا إلنا لنا جيميل مسكفتنا أبلع لي بشان خيمان جوجل أبرتبل نتوقع مالتيو أبقى مستوقنا نتزل لنا مصحفي نمرصه إذا نتي نصحف له زدلنا أفتحت سلزلو نتاناتنا كرسر نلعلي حفا بيلنا الدوكومنت دينا دلنا وي مايكروسوفت اكسل دينا اكسس دينا باوربوينت دينا لك او زدلنا يوم نمرص مالتي بخمسه اجباب غيرنا ገንዘብ ከይከፈልና ዝደለና ዓይነት ጽሑፍ ንጽሕፍ ማለት እዩ ንኣብነት ባዮግራፊ ናተይ ክጽሕፍ ክእል ያነ ወይ እውን መጽሓፍ ክንጽሕፍ ንኽእል ኢና ዝደለና ዓይነት ናተይ ማይክሮሶፍት ወርድ ተባላሽ እንዲዩ ማይክሮሶፍት ወርድ ለካዲ ወይ ከገዝእ ዘብል ነገር የብልና ማለት እዩ ስለዚ እዚ ዓይነት ኣገባባት ተጠቂምና ንማይክሮሶፍት ኦፊስስ ብዘይ ገንዘብ ኣብ ኮምፒውተርና ንጥቀመሎም ማለት እዩ ዝኸበርኩም ተኸታተልቲ መደብ ABT ቻነል እዚ መደብ እዚ ናብ ኩሉ መታን ንኽባፅሕ ሸር ዘለኩም ሓሳባት ንምዕባለና መታን ክሕግዘና ኮመንት እንተዳ ዓጊብኩም ልኻ ላይክ እዚ እንዳገበርና ኩላትና ነዛ ናይ ሓባር ዝኾነት ቻነልና ከነዕብያ በብ ዘለናዮ ዘለና ርእይቶ ሓሳባት እናካፈልና ናትና ኢሜይልካ ኣብዚ ታሕቲ ጽሒፍና ያለና ዝኾነ ዓይነት መልእኽቲ እንድሕር ኣለኩም ኮይኑ ወይ እውን ዝኾነ ዓይነት ሓሳብ እንድሕር ኣሎ ኮይኑኻ ኣብቲ ኢሜይልና እውን ክትልእኹልና ትኽእሉ ኢኹም ሰላም ዘለዎ ቅነ ይኹነልና በብ ዘለናዮ ሰላም